ሰብ ንሓሳባቱ ከም ዝመስል ወይ እውን ነቲ ዝሓስቦ ከም ዝገብሮን ቃል ኣምላኽ ይገልጸልና እዩ። ስለ ዝኾነ ድማ ሓሳባትና ኣብቲ ክቡር ነገር ክንገብሮ ከም ዘለና ቃል ኣምላኽ ብተደጋጋሚ ይነግረና። ከምቲ ኣብ ሮሜ ምዕራፍ 12 ካብ 1 ክሳብ 3 እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ዝብለና ሓሳባትና ኩሉ ግዜ ክሕደስ ከም ዘለዎ እሞ ነቲ ሓሳብ ኣምላኽ ከነስተውዕሎን ከነለልዮን መታን ዓቕምን ክእለትን ክንረክብ ናይ ኩሉ ግዜ ዝግበር ፃዕሪ ምዃኑ ይነግረና። ምክንያቱ ዝተሓደሰ ኣእምሮ ጥራዩ ነቲ ፍቓድ ኣምላኽ ከስተውዕሎ ዝኽእል። ኩሉ ግዜ ሓሳባትና በዚ ናይ ምድሪ ሓሳባት ዝተሓዝተ ኮይኑ ነቲ ሰማያዊ ሓሳብ ኣምላኽ ከስተውዕሎ ክእለት ይሓፅሮ እዩ። ብባህሪኡ ሓሳባትና ኣብ ሓደ ነገር ጥራዩ ክጽመድ ዝኽእል። ኣብ ሓደ ነገር ብዝጸመድናዮ መጠን ድማ እቲ ነገር ክገዝአና ይጅምር። ስለዚ ኣብ ህይወትና ብተደጋጋሚ እንሓስቦን እነስተንትኖን ብቐዳምነት ቃል ኣምላኽ ክኸውን መጽሓፍ ቅዱስ ይምህረና። እቲ ቅዱስ ጽሑፍ ሓሳባትና ብሓሳብ ኣምላኽ ምእንቲ ክግዛእ ርእስና ሙሉእ ብምሉእ ክንውፊ ከም ዘለና እዩ ዝነግረና። ብመጠን ሓሳባትና በዚ ናይ ምድሪ ሓሳባት ዝተታሕዘን ዝተገዝአን ብኡ መጠን ከዓ ኣእምሮና ንሱ ክመልኦ ይጅምር። እቲ ናይ ኣረጊት ሰብ ምድራዊ ኣተሓሳስባ ዝመጸናሉ ድሕሪ ባይታ ዝረኣናዮን ዝሰማዕናዮን ምስ ቃል ኣምላኽ ዘይሳና ሓሳባት ኣብ ኣእምሮና ዕርዲ ኮይኑ ብፍላጥ ወይስ ብዘይፍላጥ ነቲ ልዕል ዝበለ ኣብ ህይወትና ክኸውን ዝግብኦ ሓሳብ ኣምላኽ ክጻረሩ ይጅምር። ንሕና ይርድአናን እምበር ሓሳባትና ነቲ ሓሳባት ኣምላኽ ክነጽጎ ክቕበሎን ክእለት ይሓፅሮ ወይ እውን ክርድኦ ይድንጊ። እዚ ማለት ዓለም ናታ ዝኾነ ኣጠማምታ ኣካይዳ ሓሳባትን ንነገራትን ኩነታት መግለጺ ኣለዋ። ቅድሚ ምድሓና ዝነበረና ተሓሳስባን ህይወትን ብምርዳእን ብዘይምርዳእን እዞም ነገራት እዚኦም ገዚኦምናን ቀሪጾምናን እዮም ነይሩ። ድሕሪ ህይወትና ንኣምላኽ ምሃብ ግና ብናይ መንፈስ ቅዱስ ሓይሊ ነቲ ኣብ ኣእምሮና ዝዓረዱ ዘይቃል ኣምላኻዊ ንምፍራስ ሓደ ካብቲ ምድሓን ነፍሳትና እንፍጽመሉ መስርሕ እዩ። ኣብ ቀዳማይ ቆሮንጦስ ምዕራፍ 10:4 ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ከዓ ሓሳባትን ምስ ፍልጠት ኣምላኽ ንዝጸላእ ልዕል ዝበለ ነገር ኩሉ እናፍረስና ኩሉ ኣእምሮውን ንምእዛዝ ክርስቶስ ንማርኸሉ ኢና ዝብለና ተራ ናይ ኣማኒ ነቲ ኣብ ኣእምሮኡ ዝዓረደ ምስ ሓሳብ ኣምላኽ ዘይሰማማዕ ሓሳባት ንምፍራስ እዩ። ንኣብነት ሓንቲ ከተማ ጽኑዕ ዝኾነ ዕርዲ እንተደኣ ኣለዋ ንኽትኣትዋ ኣዝዩ ኣሸጋሪ ዝኸውን። ከምቲ ኣብ መጽሓፍ ቅዱስ እነንብቦ ናይ ያሪኮ ዕርዲ ኣዝዩ ጽኑዕ ዕርዲ ብምንባሩ ኣምላኽ ጥራዩ ከፍርሶ ክኢሉ። ልክዕ ኣእምሮና ድማ ነቲ ነዊሕ ዓመታት ዘሰላሰሎን ዝሓስቦን ስጋዊ ወይ እውን ምድራዊ ሓሳባት ኣብ ኣእምሮና ዕርዲ ይሰርሕ። ቃል ኣምላኽ ግና ኣብ ቆሎሴስ 3:1-3 ደጊም ምስ ክርስቶስ ተሲእኩም እንተኾይንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሜትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ከም ዝብለና ሓሳባትና ኩሉ ግዜ ኣብቲ ሰማያዊ ነገር ክኸውን ከም ዘለዎ ቃል ኣምላኽ ይምህረና። ንኣብነት ሓደ ወዲ ንጉስ ካብ ወዲ ንጉስ ምዃን ገዲፉ ከም ባርያ እንተዝሓስብሲ ኣይምገረመኩም ዶ? ልክዕ ንሕና ድማ በቲ ብክርስቶስ ተዋህበና መንነትን ኣተሓሳስባን ገዲፍና ናይ ምድሪ ነገር ኣእምሮና ክሕዞ ክንፈቕደሉ የብልና። ሰይጣን ሓደ ካብቲ ናቱ ዕላማ ንኣመንቲ በዚ ናይ ምድሪ ነገር ንሓሳቦም ምግዛእን ሓሳባት መልቃቕን እዩ። ሓደ ሰብ ኣብ ኣእምሮኡ እንተተሳዒሩ ስዑር ህይወት እዩ ዝመርሕ። ዝተሳዕረ ሰብ ድማ ኣብ ጭንቀትን ተስፋ ምቑራፅን ምጉርምራምን እዩ ዝኣቱ። ዘይዕጉብነት ህይወት ንብዙሓት ኣመንቲ ገዚእና ከም ዘሎ ንስሕቶ ኣይመስለንን። ካብቲ ፍጹም ዝኾነ ሓሳብ ኣምላኽ ወፂና ምድራዊ ወይ እውን ከም ናይ ሰብ ሓሳባት ክንሓስብ እንተደኣ ጀሚርና ህይወትና ልክዕ ከም ኣብ ካልእ ስፍራ ዝተቐመጠት
ንሰይጣን ቁልዕ ዝኾነ ህይወትና ንገብራ ካብዚ ዝተላዕለዩ ኣብ ብዙሕ ኩርናዓት ናይ ህይወትና ሓይሊ ሲኢና ኣብ ልዕሊ ሓጢኣት ክንገዝእ ዘይከኣልና ክርስትና ብናይ ምድሪ መለክዒ ተለኪዑ ዝኽየደሉ ዘመን ኢና በፂሕና ዘለና ሓሳባት ናይ ዓለም ኣብ ቤተ ኣምላኽ ኣትዩ ክገዝእ ጀሚሩ ንመብዛሕትና ድማ ካብ ብመንፈስ ምምልላስ ኣዘንቢሉ ደድሕሪ ዝና ጃህራ ፍትወት ርእስና ፍቕሪ ገንዘብ ሃብቲ ናይ ዝዓለምን ክብረትን ንብረት ትዕቢትን ካብ ንኣምላኽ ምፍቃር ናብ ተድላ ገዛእ ርእስና ንጎይ ውሕዳት ኣይኮናን ዘይተሓደሰ ኣእምሮ ዘይተሓደሰ ኣነባብራን ህይወትን ክንመርሕ ይዝገብረና ቃል ኣምላኽ ሓሳባትና እንሕድሰሉን እንልውጠሉን መንገድታት ብዙሕ ይዝምህረና እቲ ቀዳማይ ቃል ኣምላኽ ብቐጻሊ ምንባብን ምጽናዕን እዩ ኣምላኽ በቲ ቃል ኣምላኻዊ ዝኾነ ኣተሓሳስባ ክመርሐና እንተደኣ ኮይኑ እቲ ሓቂ ኣብ ቃል ኣምላኽ ጥራይ ኢና ክንረኽቦ ንኽእል ነቲ ትኹል ቃል ኣምላኽ ኣብ ልብናን ኣእምሮናን ክትከልን ክዝረአን መዓልታዊ ዝግበር ነገር እዩ ንኣእምሮና ብሓቂ ዝኾነ ናይ ቃል ኣምላኽ ክመልእን ክሕደስን ክንፈቕደሉ ኣለና እቲ ካልኣይ ድማ ጸሎት እዩ ሓጢኣትና እንተ ተኣመና ጾርና ናብኡ ብምድርባይ ብጸሎት ክንነቅሕ ኣሎና ቃል ኣምላኽን ጸሎትን እቶም ኣዝዮም ቀንዲ ዝኾኑ ኣጽዋር ውግእና እዮም ነቲ ዘይቃል ኣምላኻዊ ዝኾነ ኣተሓሳስባ እናጽረዩ ሓሳባትና ብመንፈስ ቅዱስ እናመልኡ ብሓይሊ ኣምላኽ ክቃነ ዝገብሩ ሓይሊ እዮም ኣብ መዝሙር ዳዊት ምዕራፍ 55 ጥቕሲ 22 ጾርካ ናብ እግዚኣብሔር ደርብዮ ንሱ ክድግፈካ እዩ ንጻድቕ ሰንከልከል ክብል ከቶ ኣይሓድጎን እዩ ዝብለና ስለዚ ህይወትና ብጸሎት ኩሉ ግዜ ክንነቅሕ ከም ዘለና ቃል ኣምላኽ ዝምህረና እቲ ሳልሳይ ድማ ቃል ኣምላኽ ምስትንታን እዚ ማለት ከዓ ነቲ ዘንበብናዮ ብተደጋጋሚ ምሕሳብ እንታይ ክብል ደልዩ ንምንታይ ዘመልክት ዘሎ ኣነ ክገብሮ ዘለኒ ክገድፎ ዘለኒ ነገራት ከ እንታይ ብምባል እዩ ምኽንያቱ እቲ ንኣእምሮና ንምግቦ ይድሓር ቅነተ ኣተሓሳስባና ዝኸውን ከምቲ ኣብ ቃል ኣምላኽ ኢያሱ ምዕራፍ 1:8 ነቲ ኣብኡ ተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይፈለ ሽዑ መንገድኻ ተቐንዕ እሞ ሽዑ ድማ ክሰልጠልካ እዩ ከም ዝብል ቃል ኣምላኽ እቲ ምስትንታንን ጥቕሲ ምጽናዕን እቲ ብክርስቶስ ተዋህበናን ዘለናን መንነቱን ምርዳእ እዩ እዚ ብቐጻሊ ዝግበር ጻዕሪ ዘድልዮ ምዃኑ እዩ ዝምህረና እቲ ራብዓይን ናይ መወዳእታን ድማ በእዛናን ዒንትናን ዝኣትዉ ነገራት ብምጥንቃቕ እዩ ንሪኦን ንሰምዖን ነገራት ኣብ መንፈሳዊ ህይወትና ኣዝዩ ዓብተር ኣለዎ ቃል ኣምላኽ ብትርእይዎን ትሰምዕዎን ተጠንቀቑ ክብለና ከሎ ስቕኢሉ ዶ ይመስለኩም ያ ኣይፋሉን ንሰምዖን ንሪኦን ነገራት ኣነባብራናን ኣተሓሳስባና ንባህሪና ናይ ምጽላው ክእለት ኣለዎ እዚ ማለት ብዝተጸለናሉ መጠን እቲ ውሳኔናን ምርጫናን ብኡ ዝቕየድ ንሰምዖ ነገራት ወይ ንእምነትና ከጠንክሮ ወይ ድማ ከድክሞ ክእለት ኣለዎ ንእምነትና ዝሐይል ንመንፈስና ዘበርትዕ ክኸውን ድማ ይግባእ ከምኡውን ብንሪኦ ነገራት ክንጥንቀቕ ቃል ኣምላኽ ደጋጊሙ ዝላበወና ንኣብነት እዚ ሕጂ ዘለናዮ ዘመን ቴክኖሎጂ ብፍጥነት ዝሕንበበሉ ዘሎ ጊዜ ኢና በፂሕና ዘሎና ጎይና እኳ ኣብ ዘይነርክበሉ ምዕባለ እዩ ተበፂሑ ዘሎ ጥቕሙ እኳ እንተለዎ ንዘይ ቃል ኣምላኻዊ ዝኾኑ ነገራትን መርዝታትን ግና ክንቃላዕ ብቐሊሉ ክረኽበናን ገይሩ እዩ ስለዚ ድማ እዩ ንሪኦን ንሰምዖን ነገራት ፈሊናን ኣላሊናን ክንመርጽ ዘለና ኩሉ ተፈቒድለ ኢልና ክንገፋፍጥ ኣይንኽእል ኢና ኩሉ ከም ዘይጠቕመና እውን ኣጸቢቑ ክርድአና ይግባእ እዚኣቶም እቶም ቀንዲ ክኾኑ ከለዉ ነቲ ዝተረዳእካዮ ሓቂ ምንባር እውን ከም ክርስቶስ ክንሓስብን ክሕግዘና ረቑሕ እዩ ርግጽ እዩ ብዘይ መንፈስ ቅዱስ ወላ ሓደ ክንገብር ከም ዘይንኽእል ግና ንሕና ንገብሮን ንጽዕሮን ንውስኖን ንጭክኖን ከም ዘለውን ክንዝንግዕ የብልና ቃል ኣምላኽ ኣብ ሮሜ ምዕራፍ 8:39 በቲ ኩሉ ዘፍቀረና ኣጸቢቕና ንስዕር ኢና ከም ዝብለና ካብ ሰዓርቲ እውን ከም ንበልጽ ኣጸቢቑ ይዝገልጸልና ስለዚ ኣተሓሳስባና ኩሉ ግዜ ብቃል ኣምላኽን ጸሎትን ክሕደስን ክግዛእን ይግባእ እቲ ዕላማ ናይ ኣመንቲ ንክርስቶስ ምምሳል ካብ ኮነ
ከምቲ ኣብ ክርስቶስ ዝነበረ ሓሳባት ውን ሓሳባትና ውን ከምኡ ክኸውን ቃል ኣምላኽ ይምህረና እዩ። እዚ ናይ ሓደ መዓልቲ ስራሕ ወይ ውን ወዲኤ ትብለሉ ኣይኮነን። ክሳዕ ብኽብሪ ንግለጽ ዝግበር መስርሕ እዩ። ነዚ ክገብር ዝኽእል ጸጋ እግዚኣብሔር ውን ኣፍሲስልና እዩ። ኣብ ልዕሊ ኩሉ ነገር ከመላልሰና ብዓወት ከሳግረና ዝኽእል ሓይሊ እግዚኣብሔር ሂቡና ኣሎ። ስለዚ ከም ለባማት ብንሪኦን ንሰምዖን እንዳተጠንቀቕና ኣብ ህይወትና መርዚ ከይኣቱ ኣዝና እንዳስተውዓልና ክንመላለስ ይግባእ። ብምሕዳስ ሓሳብና እናተለወጥና ንመንፈስ ቅዱስ ምቹእ ዝኾነ ህይወት ክንገብረሉ ናይ ኩላትና ተራ እዩ። ብዝተለወጥናዮ መጠን ህይወትና ንክርስቶስ እናመሰለት ምስ ፍቓድ ኣምላኽ ሰለይ ክትብል ክንርአ ኢና። ኣብ ብዙሕ ኩርናዓት ናይ ህይወትና ድማ ዓወትን ፍረን ክንረክብ ኢና። ስለዚ ናይ ላዕሊ እምበር ናይ ምድሪ ኣይንሕሰብ። ጸውዒትናን መንነትናን ነለሊ። ጸጋ ጎይታ ኢየሱስ ክርስቶስ ሰላም ኣምላኽ ንሳኹም ይኹን። ተባረኹ።